ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሰሉስ 8 ሰነ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻሜ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ኣብ ልዕሊ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ነቐፌታታት ተላዒሉ። ምርጫ ሶማሊላንድ ተወዳደርቲ ደቂ ኣንስትዮ ዘይተዓወትሉ ባይታዊ ምርጫ። ብተምሳል ስእሊ ሞናሊዛ ዝተሰርሐ ካልእ ቅብኣ ኣብ ዕዳጋ ፓሪስ ኣስታት 365,000 ዶላር ከውፅእ ይኽእል እዩ ተባሂሉ። ኣብ ካናዳ ኣቐዲሙ ብዝተወጠነ መጥቃዕቲ ኣባላት ሓንቲ ስድራ ከም ዝተቐተሉን ካልእን ዝድህስስ ዜናታት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹ፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ልዕሊ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ነቐፌታታት ተላዒሉ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ 2018 ናብ ስልጣን ምስ መፀ፣ ሃገር ኢትዮጵያ ሓደ ኣሰፋኒ ሰላም ቁጠባዊ ዕቤት ከመዝግብ ዝኽእል መራሒ መፂኡ ተባሂሉ ተናኢዱ ነይሩ እዩ። ኣብ 2019 እውን ነቲ 20 ዓመታት ዘቑፀረ ኣብ መንጎ ኢትዮጵያን ኤርትራን ዝነበረ ሃዋህው ኣይሰላማዊ ኲናት ስለ ዝፈትሖ ሽልማት ኖቤል ሰላም እኳ እንተተዓወተ፣ ነቲ ኣብ ክልል ትግራይ ዝተኸሰተ ኲናት ተሓታቲ ብምዃን ንኣደዳ ነቐፌታ ተቓሊዑ እዩ። እቲ ኣብ ሰነ 21 ክካየድ ተወጢኑ ዘሎ ሃገራዊ ምርጫ እውን ዓብዪ ፈተና ኮይኑ ኣብ ቅድሚኡ ተገቲሩ ኣሎ። ትካላት ተጠባበቕቲ ሰብኣዊ መሰላት መንግስታት ኢትዮጵያ ንዝዳረግዎም ተቃወምቲ ይኣስሩ እዮም ብምባል ብተደጋጋሚ ይነቕፎም እዮም። ዶክተር ኣብይ ኣሕመድ ናብ ስልጣን ምስ መፀ እሱራት ፖለቲካ ብምፍትሑ ብዙሕ ተወዲሱ እዩ። ፍስሃ ተኽለ ኣብ ኣምነስቲ ኢንተርናሽናል ተመራማሪ ክኸውን እንከሎ፣ ፍስሃ ዋላ እኳ ዝርዝር ናይቶም ዝተፈትሑ እሱራት እንተዘይሃለዎ፣ ብዝሒ ናይቶም ዝተፈትሑ እሱራት 45,000 ክጽጋዕ ከም ዝኽእል እዩ ግምቱ ዘቐምጥ። እንተኾነ ቀዳማይ ሚኒስትር ኣብይ ኣሕመድ ናብ ስልጣን ምስ መፀ ብዙሓት ፖለቲከኛታት ተቐይዶም እዮም። ትካላት ተጠባበቕቲ ሰብኣዊ መሰላት ኣሽሓት ፖለቲከኛታት ከም ዝተኣሰሩ ሰኒድዎ ይርከብ። ንሱ ኣምነስቲ ኢንተርናሽናል ዝኣከቦ ጸብጻብ ኣብ ጦላይ ወታደራዊ ማዕስከር ካብ ጥሪ ክሳብ መስከረም 2019 ኣብ ዝነበረ ግዜ ብውሕዱ 10,000 ሰባት ብጅምላ ተኣሲሮም ይብል። ንሱ ብምስዓብ ብተመሳሳሊ ኣቐዲሞም ኣብ ሳንቃላ ማእከል ማሰልጠኒ ፖሊስ ዝተኣሰሩ ብውሕዱ 2,000 እሱራት ኣለዉ ኢሉ። ኣብ 2020 እውን እቲ ብመንግስቲ ዝምወል ኮሚሽን ሰብኣዊ መሰላት ኢትዮጵያ ድሕሪ ቅትለት ውሩይ ስነ ጥበባዊ ሃጫሉ ሁንዴሳ 9,000 ሰባት ከም ዝተኣሰሩ ኣብ ጸብጻቡ ኣስፊርዎ ይርከብ። ላቲሻ ባደር ካብ ሁማን ራይትስ ዎች ኮይና ኣብ መወዳእታ ኣዋርሒ ስልጣን ናይ ቀዳማይ ሚኒስተር ነበር ሃይለማርያም ደሳለኝ ኣብ መጀመርታ ኣዋርሒ ስልጣና ናይ ኣብይ ኣሕመድን ዝነበረ ምፍታሕ እሱራት ፖለቲካዊ ኣዝዩ ዝነኣድ እዩ ነይሩ። እዚ ኸኣ ንብዙሓት ኣድሃሊሉ እዩ ትብል። ብምስዓብ ኣብ መፋርቕ 2019 ድሕሪ እቲ ኣብ ክልል ኣምሓራ መፈንቅለ መንግስቲ ተፈቲኑ ምስ ዝተባህለ መንግስቲ ብዙሓት ፖለቲከኛታት ክኣስር ጀሚሩ። እቲ ምእሳር ኣብ 2020 እውን ቀጺሉ። እቲ ምእሳር ኣብ ልዕሊ ፍሉጣት ፖለቲከኛታት፣ ንስድሮም፣ ንደገፍቶምን ንጋዜጠኛታትን ንስነ ጥበባውያንን ኣረኻኺብሎም እዩ ትብል። እዚ ከምዚ ኢሉ እንከሎ ኣብ ክልል ትግራይ ዝኣወጁ ኲናት ብኣሽሓት ዝቑጸሩ ሰላማውያን ሰባት ካብ ቤት መረበቶም ክስደዱ ቀንዲ ምኽንያት ቀዳማይ ሚኒስተር ኣብይ ኣሕመድ ከም ዝኾነ ፖለቲከኛታት ትንታነታቶም ይህቡ እዮም። ምርጫ ሶማሊላንድ ተወዳደርቲ ደቂ ኣንስትዮ ዘይተዓወትሉ ባይቶኣዊ ምርጫ። ኣብታ ሃገር ምዃና ባዕላ ዝኣወጀት ሪፖብሊካዊት ሶማሊላንድ ኣብ ዝተኻየደ ምርጫ ክልተ ተቃወምቲ ውድባት ዝለዓለ መንበራት ባይቶ ተዓዊቶም። እቲ ፓርላሜንታዊ ምርጫ ኣብ ዝሓለፈ ሰሙን እዩ ተኻይዱ። ሃገራዊ ሰልፊ ሶማሊላንድ ዋዳኒ 31 መንበራት ክረክብ እንከሎ፣ ጀስቲን ኤል ዌልፈር ፍትሒ ንድሕነትን ብዝብል ስም ዝፍለጥ ሰልፊ ድማ 21 መንበራት ከም ዝተዓወተ ኮሚሽን ምርጫ ኣፍሊጡ። ንሶማሊላንድ ዝመርሕ ሰልፊ ኩሊማየ ድማ ካብቶም 82 መናብር ነቶም 30 ኣውሒሱሎም። እቶም ተቃወምቲ ክዕወትሉ ምኽኣሎም ንሰልፊ ኩሊማሌ ዓብዪ ስዕረት እዩ። ምኽንያቱ ንመንበር ኣፈ ጉባኤን ካልኦት ፓርላማንታዊ መሪሕነትን ክስዕር ስለ ዝገበሮም ይብል ብኦንላይን ዝተዘርግሐ ጸብጻባት መርበብ ዜና ጋሮዌ። ኣብቲ ምርጫ ዝተሳተፋ ደቂ ኣንስትዮ ክዕወታ ብዘይምኽኣለን ግን ኣብቲ ባይቶ ዋላ ሓንቲ ጓል ኣንስተይቲ ኣይክትህልውን እያ። ሶማሊላንድ ብ1991 ካብ ሶማልያ ናጽነታ ካብ እትውጅ ክሳብ ሎሚ ዓለም ለኻዊ ኣፍልጦ ኣይተዋሃባን። እንተኾነ ግን ካብ ብሪጣንያን ስዊድን ዝርከበን ሃገራት ኤውሮጳን ኣሜሪካን ዝተፈላለየ ሓገዛት ከም ትረክብ ይግለጽ እዩ። ኣብ 2020 ምስታ ኣብ ተመሳሳሊ ኩነታት እትርከብ ታይዋን ዲፕሎማስያዊ ዝምድና ምምስራታ ድማ ዓለም ዘዛረበን ንቻይና ባህ ዘየበለን ፍጻመ እዩ ነይሩ። ኣብዚ ቀረባ እዋን ምስ ኬንያ ዲፕሎማስያዊ ርክባት ምጅማራ እውን ነቲ ኣብ ርእሰ ከተማ መቋዲሾ ዝርከብ ፌደራላዊ መንግስቲ ዘቆጥዕ ኮይኑ ኣሎ። ሶማልያን ኬንያን ብሰንኪ ኣብ ህንዳዊ ውቅያኖስ ዘለወን ናይ ማያዊ ዶብ ምስሓብ ክሳብ ዲፕሎማስያዊ ርክብ ምብታኽ ዝበጽሐ ምትፍናን ጸኒሕወን እዩ። ሶማሊላንድ ኣብ ዝተፈላለዩ እዋናት ዕዉታት ዝበሃሉ ምርጫታት እናካየደት ምምጻኣ ዝዝከር እዩ። ብተምሳል ስእሊ ሞናሊዛ ዝተሰርሐ ካልእ ቅብኣ ኣብ ዕዳጋ ፓሪስ ኣስታት 365,000 ዶላር ከውጽእ ይኽእል እዩ ተባሂሉ ተገሚቱ። እዚ ናይታ ኣብ 17 ክፍለ ዘመን ብሊዮናርዶ ዳቪንቺ ዝተሰርሐት ስእሊ ሞናሊዛ ቅዳሕ ዝኾነን ብኻልእ ኣድናቒኡ ከም ዝተሰርሐ ዝእመነሉ ጥበብ ብሽም ወናኒ እቲ ቅብኣ ዝኾነ ራይሞንድ ሄኪንግ ሞናሊዛ ሄኪንግ ብዝብል መጸውዒኡ ዝፍለጥ። ኣብ 1977 ዓመተ ምህረት ዝሞተ ሄኪንግ ኣብ ልዕሊ እታ ኣብ ቤተ መዘከር ሎቨር እትርከብ ነባሪ ስእሊ ሞናሊዛ ናይ ሓቃውነት ሕቶ ክለዓል ገይሩ ነይሩ እዩ። እቲ ተምሳል ስእሊ ሞናሊዛ ሕጂ ኣብ ከተማ ፓሪስ ክሪስቲ ኣብ ዝተባህለት ህዝባዊ ዕዳጋ እዩ ንጨረታ ክቐርብ። ሄኪንግ ኣብ 1950ታት እዩ ኣብ ኒስ ነቲ ቅብኣ ተዓዊቱ ዓዲግዋ። እቲ ዝጫረት ዘሎ ክሪስቲስ ኣብ ዝመጽእ መግለጺ ታሪኽ እዚ ስራሕቲ ጥበብ ኣብ ልዕሊ ስራሕቲ ጥበብ ሞናሊዛ ዳቪንቺን ዘሎ ናእዳ ዘርኢ እዩ ኢሉ። እቲ መግለጺ ቅድም ክብል ዓለም ለኻዊ ዳይሬክተር ነባሪ ዓበይቲ ስራሕቲ ጥበብ ዝኾነ ፔሪ ኢቲየኒ ሞናሊዛ ሄኪንግ ናይ ሓደ ኣብ ስእሊ ዓቢ ጦብላሕታ ዝነበሮ ሰብ ፍረ እዩ፣ ናይ ርእሱ ፈጠራ እዩ ኢላ ምንባሩ የዘኻኽር። ራይሞንድ ሄኪንግ ኣብ ልዕሊ እዚ ስእሊ ዓቢ ናእዳን ኣድናቖትን ከም ዝነበሮም ኣብ ሜድያታት ከይተረፈ ይዛረብን ይምጉትን ከም ዝነበር ይዝከር። እታ ነባሪ ስእሊ ሊዮናርዶ ዳቪንቺ ዝኾነት ሞናሊዛ ኣብ ታሪኽ ኣብ ዓለም ብቐዳማይ ካብ ዝስርዑ ስራሕቲ ጥበብ ቅብኣ ሓንቲ እያ። ሞናሊዛ ኣብ መባእታ 16 ክፍለ ዘመን ከም ዝተሰርሐት እዩ ዝእመነላ። ኣብ 1911 ግን ካብቲ ፍሉጥ ቤተ መዘክር ሎቬሪ ምስ ተዘምተት ኣብ መላእ ዓለም መዛረቢ ኮይኑ ነይሩ እዩ። ሓደ ናይዚ ፍሉጥ ቤተ መዘክር ሰራሕተኛ ዝኾነ ውልቀ ሰብ እዩ ሸፊኑ ሓቢኡ ከውጽኣ ፈቲኑ። እንተኾነ ኣብ 1913 ኣብ ከተማ ፍሎረንስ ንሓደ ማእከል ስራሕቲ ጥበብ ክሸጣ እናተዋገየ ተረኺቡ። ቅድሚ 2 ዓመት ድማ ካልእ ቅድሚ ስእሊ ሞናሊዛ ከም ዝተሰርሐ ዝእመነሉ ኣብ ለንደን ኣብ 1960ታት ዝተረኸበ ውጽኢት ቅብኣ ናይ ዋንነት ግጭት ኣልዒሉ ምንባሩ ይዝከር። ኣብ ካናዳ ኣቐዲሙ ብዝተወጠነ መጥቃዕቲ ኣባላት ሓንቲ ስድራ ቤት ተቐቲሎም። እቲ መጥቃዕቲ ኣብ ዞባ ኦንታርዮ ዝተፈጸመ ኮይኑ፣ ካብቶም ኣባላት ስድራ ብህይወት ዝተረፉ ወዲ 9 ዓመት ቆልዓ ብኸቢድ ቆሲሉ ኣብ ሆስፒታል ይርከብ። ካናዳዊ ወዲ 20 ዓመት መንእሰይ ብቕትለት ኣርባዕተ ሰባት፣ ፈተነ ቅትለት ሓደ ሰብን ከም ዝተኸሰሰ ድማ ተፈሊጡ። እዚ መጥቃዕቲ ካብቲ ኣብ 2017 ኣብ መስጊድ ኩቤክ ዝተፈጸመን ምኽንያት ሞት ሽዱሽተ ሰባት ዝኾነ መጥቃዕቲ ቀጺሉ ዝኸፍአ ተባሂሉ ኣሎ። ብሶኒ መግለጺ ዝሃበ መርማሪ ፖሊስ ፖል ዋይት፣ እቶም ግዳያት ሙስሊም ብምዃኖም ጥራይ ዒላማ ከም ዝኾኑ እዩ ዝእመን ክብል ተዛሪቡ። ፖሊስ ክስታት ግብረ ሽበራ ንምምስራት ሓበሬታታት ይእክብ ከም ዘሎ ብምሕባር ድማ፣ ጽልኢ ዘንቀሎ ገበን ክኸውን ከም ዝኽእል ገሊጹ። በቲ መጥቃዕቲ ዝሞቱ ኣባላት ስድራ ደቂ 76 ከምኡውን 44 ዓመት ደቂ ኣንስትዮ፣ ሓደ ወዲ 46 ዓመት ሰብኣይን ወዲ 15 ዓመት ቆልዓን ከም ዝኾኑን እዩ ተሓቢሩ። ነቲ መጥቃዕቲ ከም ዝፈጸመ ዝግለጽ ወዲ 20 ዓመት መንእሰይ ናታንያን ቪልቲማን፣ ካብቲ ገበን ዝተፈጸመሉ ኣስታት 6 ኪሎ ሜተር ርሕቀት ኣብ ዝርከብ ኣዳራሽ ዕዳጋ ኣብ ቀይዲ ውዒሉ እዩ። ንሱ ምስ ዝኾነ ይኹን ጽልኢ ጎስጓስ ጉጅለ ርክብ ኣለዎ ዶ የብሉን ዝብል ገና ከም ዘይተፈለጠ ፖሊስ ዝሓበረ ክኸውን እንከሎ፣ ምስቶም ግዳያት መጥቃዕቲ ግን ዝፍለጥ ርክብ ከም ዘይብሉ ተረጋጊጹ ኣሎ። መራሒ ምምሕዳር ኦንታርዮ ዳግ ፎርድ ድሕሪ እቲ ፍጻመ ሓዘኖም ካብ መንጎ ዝገለጹ ኮይኑ፣ ብትዊተር ኣብ ዘሕለፎ መልእኽቲ፣ ጽልኣትን ዘይምኽንያታዊ ፍርዲ ኣብ ልዕሊ ኣመንቲ ምስልምናን ኣብ ኦንታርዮ ቦታ የብሎምን ኢሉ። ቀዳማይ ሚኒስትር ካናዳ ጀስቲን ትሩደ በቲ ዜና ከም ዝሰንበደ ብምግላጽ፣ በቲ ዝተፈጸመ ጽልኣት ዘንቀሎ ተግባር ንዝተሸበሩ ሰባት ስድራ ኣብ ጎንኹም ኣለና ኢሉ። ከንቲባ ናይታ ኣብ ኦንታርዮ ትርከብ ከተማ ለንደን ኤድ ሆልደር ብወገኑ፣ እዚ ተግባር ጃምላዊ ቅትለት ንምፍጻም ዝሃቀነ እዩ ነይሩ፣ ኣንጻር ሙስሊም ዝተፈጸመን ክግለጽ ካብ ዘይክእል ጽልኣት ዝነቐለን ክብል ገሊጽዎ። ኣብ ህንጻ ምምሕዳር እታ ከተማ ዝርከብ ባንዴራ ንሰለስተ መዓልታት ትሕት ኢሉ ክስቀል እውን መምርሒ ተዋሂቡ። ሃገራዊ ቤት ምኽሪ ሙስሊም ካናዳ ኣብ ዘውጽኦ መግለጺ፣ እቲ ተግባር ብሽበራ ክሲ ክቐርበሉ ሓቲቱ ኣሎ። ዋና ፈጻሚ ስራሕ እቲ ትካል ሙስጠፋ ፋሩቕ ነቲ ጥቕዓት ዝፈጸመ ውልቀ ሰብ ነቶም ሰባት ኣይፈልጦምን እዩ። እዚ ኣብ መሬት ካናዳ ዝተፈጸመ ግብረ ሽበራ ስለ ዝኾነ በዚ መንገዲ ክዳነ ኣለዎ ክብል ሓቲቱ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። ሰናይ ንዓኹም።